እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ልብ ወለዳዊት ዛንታ እታ ምስኪን ጓል መበል 18 ክፋል ዛንታና ሒዝና ኣብ መስመር ተረኺብና ኣለና። ኣብ ዝሓለፈ መበል 18 ክፋል ዛንታና ንጆሲ ሰበይቱ ገነት ምስ ደቃ ከም ዝመጸትን ግብጃ ከም ዝገበሩን፣ እንተኾነ ኣብቲ ግብጃ ንሙዚት ስለ ዘይነገራ ልዋም ስለምንታይ ከም ዘይመጸት ከም ዝሓተተታን፣ ሙዚት ድማ ስራሕ ከም ዝወዓለት ከም ዝሓበረታን፣ ንጆሲ ድማ ደዊላ እንቋዕ ሓጎሰካ ከም ዝበለቶ፣ ንስድራ ሰላም ክትብለሉ ኣብ ዝነገራ ግዜ ድማ ንገነት ሰላም ኢላትኪ ሙዚት መሓዛይ ከም ዝበላን፣ ገነት ድማ ነቲ ኩነታት ትፈልጦ ስለ ዝነበረት ንኹሉ ከይሓባእካ ንገረኒ ከም ዝበለቶን ከም ዝነገራን፣ ኣብ መወዳእታ ድማ ሙዚት ካብ ጆሲ ጥንሲ ከም ዘለዋን ገነት ድማ ምስ መን ኢኻ ክትነብር ትደሊ ከም ዝበለቶን መልሲ ክነግራ እናተጸበየ እንከሎ ኢና ተፈላሊና ነርና። መበል 19 ክፋል ነዚ መልሲ እዚ ክትምልሰልና እያ። ሕጂ እውን ተኸታተሉ። እሞ ምስኣ ምስ ሙዚት ዲኻ ትቕጽል ወላ ምሳይ ኢኻ ትብሎም። ኣብ ውላድ ካብ በጽሑ ደኣ ካሊእ እዩ ኢላ ተስፋ ቆሪጻ ነበረት። ምስኣ ዝቕጽል ኣይመሰላን ገነት። ጆሲ ኸኣ ንስኺ ኸ ምሳይ ክትቅጽሊ ትደሊ ዲኺ? ምስኡ ሰጥ ኢላ ሓዳራ ትገብር ኣይመሰሎን። ንስኻ ቅድም ንገረኒ። ምርጫ ናባኻ ኣቢለ ኣለኹ። ንገርኒ እንታይ ይሓይሽ? ኣነ ክነግረካ? እወ ንገርኒ። ንኹሉ ገዲፈ ደኣ ሓዳረ ይሕሸኒ ትብሎም። ንስኻ ኸ እንታይ ይሕሸካ? ንስኺ ኢኺ ክብረተይ፣ ንስኺ ኢኺ ኣደ ደቀይ፣ ንስኺ ኢኺ በዓልቲ ቃል ኪዳነይ፣ ንስኺ ኢኺ ዓለመይ፣ ንስኺ ኢኺ ህይወተይ፣ ብጀካኺ ካልእ የብለይን። ከማኺ ጌራ ንዓይ ተኸብርን ተፍቅረንን ደልየ ይረክብኒ። ካብ ሕጂ ጀሚረ እውን በዓል ሓዳር ክኸውን እየ። በዲለክ እንዴ ክኽሕሰኪ እየ ይብላ። እንቋዕ ደኣ ሓዳር ይሕሸኒ በልካ። ርአ ጆሰይ፣ ኣብ ዓለም እቲ ዝኸበረ ሓዳር እዩ። ስለዚ ክቡር ናይ ዓለም ሓዳር ካብ ኮነ፣ እቲ ተሪፉ ዘሎ ዕድሜና ክሳብ እግዚኣብሔር ዘፍቅደለይ ምሳኻ ኮይነ ክሓልፈን እየ ዝደሊ። ስለዚ ኣነ ሎሚ ናትካ እየ፣ ጽባሕ እውን ናትካ እየ። ንስኻ ኸኣ ሎሚ ናተይ ኢኻ፣ ጽባሕ እውን ናተይ ኢኻ። ካባኻ ሞት እዩ ዝፈልየኒ። ሓዳር ይሕሸኒ በቃ ትብሎ። ገነት ናይ ብሓቂ ገነት እያ። ከም ሽማ ስም ይመርሕ፣ ጥዋፍ የብርህ ዝተባህለ ኣብ ገነት ብግብሪ ርእየዮ። ጆሲ፣ ኣነ እውን ካባኺ ሞት ጥራይ እዩ ዝፈልየኒ። እንቋዕ ጥራይ ተደራዳእና። ተመስገንካ ፈጣሪ ኣቦይ ኢሉ ንፈጣሪ መስገነ። ሎሚ ናይ ታሕጓስ ደገ ወፂና ኢና ንድረር በለ ብዘይ ልቡ ናይ ሓጎስ ገይርዎ። ካብ በልካ ዳ ጸገም የለን ንኸይድ ኢሎም ንደቆም ጸዊዖም፣ ሎሚ ደገ ወፂና ኢና ንድረር እሞ ንዕናይ በሎም። እቶም ቆልዑ ኸኣ ክዳኖም ቀይሮም ንኽወፁ ተዳለዉ። ጆስን ገነትን ብወገኖም ክዳውንቶም ቀይሮም ንኽድረሩ ከዱ። መዓልቲ ምሕራሳ ስለ ዝኣኸለ ሙዚት ናብ ሕክምና ትኸይድ። ኣብ ሕክምና ክልተ መዓልቲ ትድቅስ። ሽዑ ናብ ልዋም ትድውል። ሄሎ ልዋም ሓፍተይ፣ ኣነ ኣብ ሕክምና ኣለኹ። እዋ፣ ኣይደሓንክን ዲኺ? ደሓን እየ። በል ደሓን ክመጸኪ እየ ኢላታ ናብ ድኳን ኣላጊሳ ጽማቕ፣ ኣራንሺ፣ ቱፋሕ፣ ገለመለ ንሕክምና ዝኸውን ገዚኣ ናብ ሕክምና ትኸይድ። ግና ሙዚ ጥንስቲ ከም ዝኾነት ልዋም ኣይትፈልጥን እያ ዘላ። ናብ ሕክምና ትበጽሕ እሞ ነተን ነርሳት ትውከሰን። እተን ነርሳት ድማ መን እዩ ስማ ይብላኣ። ሙዚ ትበሃል። እዋ፣ ሙዚ እዛ ጥንስቲ ድያ? በለታ ዶክተር። ልዋም ድማ ብልባ፣ እንታይ እያ ትብል ዘላ እዛ ዶክተር? ኖ፣ ኖ፣ ጥንስቲ ዳ ኣይኮነትን። እዋ፣ ሙዚት መን ድያ ትበሃል? ሙዚት ብርሃን እያ ትበሃል። እዎ እሞ ጥንስቲ እንድያ። ልዋም ጋን ኮይንዋ። ሕራይ፣ ኣብ ቁጽሪ ክንደይ እያ ዘላ? ኣብ ቁጽሪ 24 ኣላትኪ ትብላ እሞ ልዋም ድማ ናብኣ ትኸይድ። ንሙዚት ኣብቲ ዓራት ደቂሳ ድማ ትረኽባ። ኦ፣ ልዋም መሓዘይ መጺኺ ዲኺ? እወ፣ ከመይ ደኣ ጌርኪ? ናብቲ ከብዳ እናጠመተት። ኖ፣ ናይ ደሓን እዩ ደሓን። ኦይ፣ ናይ ደሓን ከይኮንካ ዶ ናብዚ ምጻእ እዩ? እዛ ዶክተርሲ እንታይ እያ ትብለኒ ዘላ? እንታይ ኢላትኪ? ጥንስቲ እያ ዶ ገለ ትብለኒ ጸኒሓ? ኣይ፣ እዚኣ ዶ ኢላትኪ? እምበርከ ሓቃ ድያ ጥንስቲ ዲኺ? ይቕሬታ መሓዛይ፣ ብዘይ ምንጋረይ ኣይትሓዝለይ። እንታይ ማለትኪ እዩ? እወ ሓቃ እያ፣ ኣነ ጥንስቲ እየ። ዋእ፣ እንታይ ትብሊ ኣለኺ? ከምዛ ዝብለኪ። መዓስ መዓስ ኮይኑ? እገርመኪ እየ መሓዛይ፣ ግን ኮይኑ በቃ። ካብ መን እዩ ኸ? ንግዚኡ ደሓን፣ ሕጂ ካብ መን ምዃኑ ይነግረክን እየ። ምኽንያቱ ካብ ጆሲ እንተኢላታ ክትሓርቕ እያ። ኣብ ሕክምና ኮይንካ ዋዕዋዕ ኣይደለየቶን። ሕራይ ደሓን መሓዛይ መዓረይ፣ ጸገም የብሉን፣ ካልእ መዓልቲ ትነግርኒ። ሕጂ ግን ኣነ ክኸይድ፣ ንዓኺ ድማ ኣደይ ማርያም ብሰላም ትምጻእኪ። ኢላታ ብግስ በለት። ኣሜን ኣሜን መሓዛይ መዓረይ፣ ክብረት ይሃበለይ ኢላ ትፋነዋ። ልዋም ገሪምዋ ኣብ ሓሳብ ኣትያ ከይተረድኣ ገዛኣ ኣተወት። ሙዚት ፍርቂ ለይቲ ምስ ኮነ ሕርሲ ተታሕዘት። ኣብ ኤውሮጳ ጓል ኣንስተይቲ ክትሓርስ እንከላ ሰብኣያ ምስኣ ኮይኑ ጠጠው ኢሉ እቲ ኩነታት ከም ዝዕዘብ እዮም ዝገብርዎ። ምኽንያቱ ዒሕ ፍንጭሕ ኢላ ከም እትሓርስ ማዕረ ክንደይ ትጸዓርን ምዃና ክፈልጡ ኣለዎም በሃልቲ እዮም። ብሓፈሻውስ ጓል ኣንስተይቲ ክትከብር ኣለዋ በሃልቲ እዮም። ሓቆም እዮም ከኣ፣ ክትከብር እውን ኣለዋ። ሕጎም ከምኡ ስለ ዝኾነ ንጆሲ ይጽውዕዎ። ጆሲ ድማ ይመጽእ። ክሳብ ትሓርስ ኣብ ጎና ኮይኑ የሕርሳ። ናይ ኣጋጣሚ ኮይኑ ብዘይ ገለ ነገር ኣደይ ማርያም ስለ ዝበጽሓታ ብሰላም ወዲ ትሓርስ፣ ማለት ትብኮር። ምስ ሓረሰት ሙዚት ብጣዕሚ ትሕጎስ። ክነግረካ ኣይክእልን እየ። ካብቲ ካብ ልባ እተፍቅሮ ጆሲ ውላድ ምርካባ ብጣዕሚ ተሓጎሰት። ጆሲ ግና ዕረ ጥዒምዎ እቲ ቆልዓ ብምውላዱ ሕጉስ ኣይኮነን። ናብ ገነት ደዊሉ ሙዚት ከም ዝሓረሰትን ወዲ ከም ዝተበኮረትን ይነግራ። ንልዋም ድማ ክነግራ ኢሉ ክድውል እንተሓሰበ ኣብ መንጎ ኦይ ደሓር ኣብቲ ጥምቀት ኣብኡ ትፍለጥ ኢሉ ምድዋል የቋርጾ። ሙዚት ጥንስቲ ምዃና ልዋም ኣይትፈልጥን እያ ኢሉ ስለ ዝሓሰበ እዩ እምበር ልዋም ካብ መን ከም ዝጠነሰት እምበኣር ጥንሲ ከም ዘለዋ ትፈልጥ እያ። እዚ ኩሉ ምስጢር ግና ጆሲ ልዋም ከም ዘይትፈልጥ እዩ ዝመስሎ፣ ግን ትፈልጥ እያ። ኣብቲ ሕክምና ብሰላም ሓረሰት እሞ ሰለስተ መዓልቲ ምስ ጸንሐት ናብ ገዛኣ ትኸይድ። ኣብ ገዛኣ ድማ ክሳብ ጥምቀት ገነት እናመጸትን እናኸደትን ተኣልያ ነበረት። ግዜ ጥምቀት ምስ ኣኸለ ናብ ልዋም ትድውል። ሄሎ፣ መርሓባ፣ ሰላም ድዩ? ከመይ ቀኒኺ? ደሓን ዲኺ? በለታ ልዋም። ኣምላኽ ይመስገን ልዋመይ፣ ሓደ ነገር እንድየ ክብለኪ፣ ትኹርይለይ ዲኺ? ትብላ። ኖ፣ እንታይ ኮይነ ክኹርየልኪ? እንድዒ ፈሪሐ እንድየ። ኣጆኺ ኣይትፍርሒ፣ ንገርኒ። ኣነ ካብ መን ከም ዝጠነስኩ ክነግረኪ ኢለ እንድየ፣ ትብላ እናተሰከፈት። ምኽንያቱ ልዋምን ሙዚትን ኣዝየን ዝፋተዋ መሓዙት እየን። ግን ሙዚት ጽቡቕ ኣይገበረታን። ጆሲ ንልዋም ኣፍቃሪኣ እንከሎ እያ ሙዚት ምስ ጆሲ ትዘውር ነይራ። ስለዚ ግድን ኣሰከፋ። እንድዒ ኣነ ደኣ እሞ ካብ መን ክብሎ? ምስ ሰብ ዶ ኣብ ዓራታ ደቂሰኪ እየ? ካብ መን እየ ጠኒሰ ትብለኒ? ካብ መን ዲኺ ጠኒስኪ? ንገርኒ እንዶ መሓዛይ። ትብላ። ካብ ጆሲ እየ ጠኒሰ ኢላታ ትም በለት። መን ጆሲ እቲ? ጆሲ ደኣ ጆሲ ብርሃነ። እዋእ፣ ካብ ጆሲ ብርሃነ ደኣ ከመይ ጌርኪ ጠኒስኪ? መሓዛይ ከኣሲ ከመይ ጌርካ ድዩ ዝጥነስ? ጥራይ ጽባሕ ሰንበት እዩ እቲ ጥምቀት ምጺ። መሓዛይ ከኣ ትብለኒ ኣለኺ? ምስ ቀታሊተይ እባ እየ ዝበልዕን ዝሰትን ነይረ። እውይ ኣነ! ኢላ ኮፍ በለት። በቃ፣ ተጋግየ ልዋመይ ኣይትሓዝለይ። ጆሲ ኣፍቃሪየይ እንከሎስ ከም ትገብሪ? ካብ ሕጂ ሰዓት ናብዛ ናተይ ቴሌፎን ከይትድውሊ። ረሳሕ ጨምላቕ! ትብላ። ረሳሕሲ ይብሉኽን እዮም? ረሳሕ እምበር፣ ኣብ መንጎ ፍቑራት ትኣትዊ። ካብዚ ንላዕሊ ረሳሕ እንታይ ኣሎ? ኣበይ ከ ክርከብ? ድሮ ነቲ ናታ ህይወት ረሲዓቶ እያ። ኣብ ልዕሊ በዓል ኪዳንኪ ምስ ካልእ ሰብኣይ ፈቐድኡ ፍንጥሪዕ ምባልከ ምስ ጽሬት ዱ ድሕሰብ? መሓዛይ፣ እንታይ ደኣ ዘይንስኺ ትመስሊ? ንሱ ደኣ ተናሲሐሉ እንዴ። እሞ ኣነ ኸኣ ነዚ ናተይ ጌጋ ንኽናስሓሉ ሓግዝኒ እብለኪ ኣለኹ። በቃ ሓግዝኒ። ኣነ ደኣ እንታይ ክሕግዘኪ? ንዳንኤል ኪድ፣ ካብ ሙዚት ካልኣይ ቆልዓ ውለድ፣ በጃኻ ኢለ ክልምኖ ዲኺ ደሊኺ? እዋ፣ እንታይ ደኣ ሓደ ኣፊቱ? ትብላ ያኢስ ተቃጭጫ ዘላ። መሓዛይ፣ እንታይ ደኣ ትዋግኢ? ኣይትዋግእ እባ። ሙዚት፣ ይዋጋእ ኣይኮንኩን ዘለኹ። እንታይ ደኣ? ንኸይውጋእ ትከላኸለለይ ኣለኺ ማለት ድዩ? እንታይ ኢኺ ትብሊ ዘለኺ? ዝብለኪ ዘለኹ ዶ? እወ ትብልኒ ዘለኺ። መርዓ ናይ መሓዛይ ኣሎ እሞ ንዕናይ ኣካይድኒ ይብለኪ ኣለኹ። ዋእ! እወ። እንታይ እወ? እሞስ ኩሉ ትጋጢምኒ ዘሎ ክነግረኪ ጸኒሐ። ንስኺ ኸኣ ክትሰምዕኒ ጸኒሕክስ ተመሊስኪ ከም ዘይሰማዕክኒ ኾንኪ እንታይ ኢኺ ትብሊ ዘለኺ ትብልኒ? ሕጂ ያእስ ተላጊጸ ኢኺ ትብሊ ዘለኺ። ተተረዲእኪ ደኣ እወ። እወ ይላገጸልኪ ኣለኹ። ካብኡ ይትሕለፍ ኢላ ሙዚት መለሰትላ። ኦኬ በል ደሓን፣ ስራሕ ክስርየ ኣለኹ ኢላ ቴሌፎና ተዓጽዋ። ሓሪቓ እናሓንሓነት ናብ ጆሲ ትድውል። ሄሎ፣ ሄሎ ኣታ ጉዕዙይ ትብሎ ንህር ኢላ። ዋ፣ ናይ ደሓን ዲኺ? እንታይ ኾንኪ? ግብርኻ ጠፊኡካ። እንታይ ግብሪ ኢኺ ትብሊ ዘለኺ? ሙዚት እንታይ ከ? ሙዚት ደኣ እሞ ሓፍተይ፣ ኣብ ሓዊ እቶ ሓሳዊ። መን ሓሳዊ? ኣነ ሓሳዊ? እወ ንስኺ ሓሳዊ። እምበኣር ንስኺ ኢኺ ሓቂ ትዛረቢ። ኣነ ሓቀኛ ሰብ እየ። ንጽህቲ ካብ ማይ ንኳ ኸማን እየ። ኣቤት ኣቤት፣ ብኣፍካ ወርጸጸት። ኣቲ ክንደይ ከ ትኽእልሉ? ንስኻሲ ምሳይ ብፍቕሪ እንዳተጓዓዛ እንከለኻስ ምስ ሙዚት ከኣ ትዘውር ነይርካ? ኣቲ ክንደይ ትኸፍእ? ንስኸ ምስ ዳንኤል እናነበርኪ ንሱ ከይፈለጠኪ እንዲኺ ምሳይ ትዘሪ ነበርኪ። እንታይ ማለትካ ኢኻ ሕጂ? ማለተይ ዶ? ተጋጊኺ። ኣነ ኸኣ ተጋግየ። ኣነ ኸኣ እሞ ብጌጋይ ተኣሪመ እየ። ኣነ ኸኣ ብጌጋይ ይእረም ይብላ ብትሕትና ክዛረባ ፈቲኑ። ጆሲ፣ ናትካ ጌጋ ይኸፍእ። ከመይ ገይሩ? ናተይ ጌጋ ከም ናትኪ ጌጋ ከፊኡ። ናትካ ዶ? እወ ናተይ። ብመጀመርታ ንስኻ በዓል ሓዳር ምዃንካ ንዓይ ነገርካንን። ካልኣይ ከኣ ምስታ መሓዛይ ትዘውር ነይርካ። ሳልሳይ ድማ ካባኻ ከም ትጠነሰት ሓቢእካለይ ነይርካ። ስለዚ ንስኻ ተንኮለኛ ኢኻ ትብሎ ሕርቃን እናተሰምዓ። እሞ ሎሚ ጽባሕ ክነግረኪ እናበልኩ ፈሊጥኪ ጸኒሕኪ። ሓቢእካለይ እምበር። ኣነ ሓባእኩልክኒ። ከመይ ገይረ ሓብኣልኪ? ካባኻ ዝሓብኦ ደኣ ሞሊቑ ይጥፋእ በላ። ከምኡ ምስ በላ ቁሩብ ክትረጋጋእ ትጅምር። ስምዒ ልዋም ሓፍተይ፣ ኣነ ኮነ ኢለ ዝገበርኩ ኣይኮነን። ሓደጋ እዩ ገጢሙኒ ይብላ ሕስው ኣቢሉ። ከመይ ማለትካ እዩ ሓደጋ? ደሓን ሓደ መዓልቲ ክነግረኪ እየ። እቲ ታሪኽ ነዊሕ እዩ። ደሓን ሕራይ። ኣነ እኮ ጆሲ ሓወይ ዘይጋገ ሰብ የለን፣ ግን ንዓይ ቁሩብ ቂር ዝበለኒ ከምዚ ጋጢምኒ ኣሎ ኢልካ ዘይምንጋርካ እዩ። ደሓን ንሱ ግደፍዮ ሕጂ። ካብ ሕጂ ንኔው ከምኡ ይደግምኒ። ሰንበት ከኣ ጥምቀት እዩ ምጺ። ዋ፣ ትስሕቕ ኣለኻ፣ ኣስናንካ ይደርቀማ። ዋ፣ እንታይ ገይረኪ? ንስኻ ደኣ እንታይ ከደይ ትገብር? ኦይ፣ ኣነ ደኣ ምስኪን እንዴ። ንስኻ? እወ ኣነ። ንስኻ ደኣ ሰኪን እምበር መዓስ ምስኪን ኮይንካ? ሓሳዊ ምሰሉ። ጽባሕ ጥራይ ምጺ፣ ቻው ኢሉ ይፋነዋ። ልዋም ድማ ንዳንኤል ጆሲ ካብ መሓዛኣ ከም ዝወለደ ትነግሮ። ዳንኤል ከኣ ናብ ጆሲ ደዊሉ፣ ነቲ ዝተወልደ ቆልዓ ኣነ ባዕለይ ባሊገ ክሕዞ እየ፣ እቲ ፍቕርና ምእንታን ክድልድል ይብል። ጆሲ ድማ፣ ኣነ ደኣ ደስ ይብለኒ ሕራይ። ጆሲ ንሙዚት፣ ነዚ ቆልዓ ዳንኤል ሰብኣይ ልዋም ባሊጋ ክሕዞ እዩ ይብላ። ረጎደ ብምባል ሰንበት መዓልቲ ቆጸራ መጸት። ሙዚት ወዳ ምእንታን ንኽተጠምቕ ንቤተ ክርስቲያን ሒዛቶ ትኸይድ። ወዶም ኣጠሚቖም ዳንኤል ባሊግኡ ኮይኑ ተተሓሒዞም ናብ ገዝኦም ከዱ። ነቲ ቆልዓ ንወዳ ሙዚት ምጽንናዕ ረኺበ እየ ንኽትብል ናሆም ኢላ ስም ኣውጻተሉ። ናሆም ማለት ብቋንቋ ኢብራይስጥ ምጽንናዕ ማለት እዩ። ስለዚ ተጸናኒዓ ስለ ዝኾነት ናሆም ኢላቶ። ውራዮም ብጣዕሚ ብጽቡቕ ሓሊፉ፣ ከም ፋሚሊ ኮይኖም ብሓንሳብ ይውዕሉ። ዳንኤል ምስ ደቁን ምስ ሰበይቱ ልዋምን፣ ጆሲ ምስ ሰበይቱ ገነትን ምስ ደቁን፣ ኩሎም ብሓንሳብ ተኣኪቦም ይውዕሉ። ኣብ መንጎ ዕላሎም ሙዚት ባዕላ ብድድ ኢላ፣ ክቡራት ኣሕዋተይ፣ ኣነ ብጣዕሚ ሎሚ ምሳይ ብምውዓልኩም ተሓጒሰ፣ ኣዝየ ድማ የመስግነኩም። ንዕላል ክኾነና ሓደ ግዜ ናብ ገነት ይድውል። ገነት ከኣ እንታይ ድያ ኢላትኒ? ትብሎም። ንሶም ከኣ ጽን ኢሎም ይሰምዕዋ ስለ ዝነበሩ፣ እንታይ ኢላትኪ? ጆሲ ንዓይ ዓርከዩ ይብለልኩም። ንሳ ኸኣ፣ እግርኺ እሞ ዘይትእክቢ፣ ኣብዚ መጺእኪ ንዓይ ትዛረብኒ ትብለኒ። ሕራይ ቀጽሊ። እሞ ንዓኺ የታልለኪ ኣሎ እንተበልኳስ፣ ናተይ ኣየእትወክን እዩ ኢላትኒ። ገነት ብጣዕሚ ንሓዳራ እተኸብር ሰብ እያ። ኣነ ሽዑ ሓፊረ ትም እየ ዝበልኩ። ንምንታይ ግን ከምኡ ኢልኪ መሊስክለይ ገነት ሓፍተይ? ኣይሓረቕክን? በለታ። ገነት ድማ፣ እዋ፣ ምሕራቕ ደኣ ሓሪቐባ። ግን እንታይ እሞ ክገብር? ኣማራጺ የብለይን። ሽዑ ጻርጻር ኢለ ንጆሲ ተዝዛረቦ ሎሚ ምሳይ ኣይምሃለዎን። ብህድኣት ጥራይ ክፈትሖ ኣለኒ ኢለ ስምዒተይ ገቲአ ትም ኢለ ነይረ። ካብ ዝገርመኩም ከምዛ ዘይፈልጣስ ቅጥ የቢለ ነይረ። ክሳብ ጆሲ ባዕሉ ከም ዝጋጢሙሎ ኢሉ ከይነገረኒ ዋላ ሓንቲ ቃል ኣይተዛረብኩን። ኣብ መወዳእትኡ ግን ባዕሉ ሓንቲ ሙዚ ትበሃል ኣፍቃሪት ነይራትኒ ኢሉ ይነግረኒ። ኣነ ኸዓ ሽዑ እወ ይፈልጥ እየ ይብሎ። ጆሲ ሰንቢዱ ሽዑ ጥንስቲ ከም ዝኾንኪ ድማ ይነግረኒ። ኣነ ግን ንጆሲ ስለ ዝፈትዎን በዓል ኪዳነይ ስለ ዝኾነን ንኹሉ ሓዲገ ሓዳረይ ይሕሸኒ ኢለ እንኽልኩም ክሳብ ሕጂ ሰዓት ኣብ ሓዳረይ ይነብር ኣለኹ። እግዚኣብሔር ይመስገን ኢላ እቲ ታሪኽ ኩሉ ትነግሮም። ገነት ብጣዕሚ ለባም ሰብ እያ። ካብ ቁመታ ጸጉራ ይነውሕ፣ ማለተይ 1 ሜትሮን 40 ዝቁመታ ሓጻር እያ። ብጣዕሚ ገሪምዎም። ከምዚ ኸ ኣሎ ድዩ ድማ በሉ። ዳንኤል ብወገኑ፣ ኣሕዋተይ፣ ኣብ ዓለም ከም በዓል ገነት ለባማት ክንደይ ኣለዋ። ከምኡ ድማ ከም በዓል ልዋመይ ኣብ ሓዳረን ጸኒዐን ዝነብራ ይበል። ሽዑ ልዋም ንጆሲ ትጥምቶ፣ ግብራ እንዲ ኣሕፊርዋ። ሕጂ ኸዓ ገነት ሓሪቓ ስለ ዘይመለሰት ብህድኣት ነቲ ሽግር ፈትሕዎ። ኣብ ዓለም ዘይጋገ ፍጡር የለን። ሕጂ እውን ጌጋ ከጋጥም እዩ። እቲ ጌጋ ግን ብህድኣት ንፍትሓዮ ኢሉ ምኽሩ ይለገስ። ዳንኤል ለባም ሰብ እዩ፣ ግን ሰብ ስለ ዝኾነ ሙሉእ ሰብ ስለ ዘየለ ሽጋራ ይስሕብ እዩ። ልዋም ብወገና፣ ኣሕዋተይ፣ ኣነ ሎሚ ብጣዕሚ እየ ተሓጒሰ ዘለኹ። ንወድና ኸዓ እግዚኣብሔር ኣምላኽ ብጥበብ የዕብዮ። ሙዚት መሓዛይ ኣዝየ ከም ዝፈትወኪ ትፈልጢ ኢኺ። ስለዚ ብድጋሚ ሕጂ እውን እንቋ ሓጎሰኪ። ውላድ ምውላድኪ ውህብቶ ፈጣሪ ክትሓቕፊ እንቋ ኣብቅዓኪ ኢላ ሓጎሳ ትገልጸላ። ልዋም ገርህ ሰብ እያ። ወላ ሕጂ በድላ ቁሩብ ጽንሕ ኢልካ ይቕሬታ ኣንቶይ ከምዚ ገይረ ነይረ በዲለኪ ኢል እንተኢልካያ ኖ ጸገም የብሉን ኢላ እያ ትቕበለካ። እቲ ኣብ ልዕሊ ዳንኤል ዝገበረቶ ጌጋ ንኡ ገዲፍካ ልዋም ገርህ ሰብ እያ። ነብሳ ኸዓ ጎርዞ እያ። ነዋሕ ቅርጻ ቁጽሪ 8 እያ። ዝረኣያ መንእሰይ ከይጠመታ እንተሓሊፉ ይከሰስ፣ ከይጠመታ ኣይሓልፍን እዩ። መበል 18 ክፋል ተኸታታሊት ልቢ ወለዳዊት ዛንታ እታ ምስኪን ጓል ኣብዚ ዛዚምና ኣለና። ክቡራት ተኸታተልቲ መደብና መበል 19 ክፋል ኣብ ዝመጽእ መደብና ተኸታተሉ። ክሳብ ሽዑ ሰላም።